مستيات بيتنا مستيات بيتنا نحكينا مثل إرتران من صغراء استفعل عليه صحفات تنقص مسلتاتن قال محتساتن حذاء بذكر اسكبر اب ان ترادوت تقرب مدبيا كفوت لساني من يزعصوني عيسجدن اني ابطاقوت ملاخي الطاوخ يقنا مسلي فتحي سلام كما يتوعلو كبرات تخاتلتنا قدماي منستر أبي أحمد أب مأكل أزيو تأفافي بوليتيكاوي هواهو إثيوبيا لومي ناب رئيس كتما كلل أمحرا بمغاش أب كتما بحردار مبصح يفصمالو أب كلل أمحرا بعتقات فانو أب تግራይ بسراوي تግራይ أب كلل أورمو بعتقات دقو أورمو زهدن زلو أبي أحمد لومي أب بحردار حدا غزيف معرفو نفرتي مريقو كفيتلو ازي بسم دجازماج بلاي زلك استهانص احقراو معرفو نفرتي اب ኢትዮጵያ ድሕረናይ አዲስ አበባ ቦሌ አህጉራው معرفو نفرتي بعبيتو اب ካልኣይ ደረጃ ከም ዝስራዕ ተፈሊጡሎ አቢ አሕመድ اب ስነ ስርዓት መመራቅ معرفو نفرتي ባህር ዳር ከምዝ ዝበለ ተርሚናል ኣብ አፍሪቃ ብውሑድ ዓቐን ከም ዝርከብን ገሊአን ሃገራት ኣብ ርእሰ ከተማን ካብ ዘሎ معرفو نفرتون ብዓቕሙ ከም ዝበልጽ ገሊጹ إذا معرفو نفرتي بحد جزء نشوعات مئتي جاء شوكة أنا قرص خيل كوينو كم أحجراو معرفو نفرتي وتهانيتو إذا معلت كابي توبيا وتأي بقتها نبهر دار مبرار ككالي معلتي أبي سنة سرعات مرقة زسمع مدرة اتمعرفو نفرتي أقدمو بتسألائي دحر مهرامو كابتز نبرو بزحشة من قدي داقم كم استهان صحبيرو أحقراو معرفو نفرتي دجازماج بلاي زلك ناي كبري كفلتات مالت ناي VIP حزوق بوتان بيت مقبتاتن زحازو خوينو أزيو زمناوي كم زفلت إثيوبيا أبز أوان أب كتما بشوفتو كاب أفريقيا زعبي أحقراو معرفو نفرتي أمهناتيا تركب اتمعرفو نفرتي أب كرتش حن سلاسان كزازم تثبيتي كبرلو بزي كازي أب زحلفة قربا سامنتاتون أب دبر ماركوس حدا كالئ معرفو نفرتي تمرقو نيرو إذا خمزي لنكولو اتي بعلت حدا نحسي خلتشحن 26 أب شررينا تولي عزنبرا كينات ملوء بملوء كم زهادئ سودان تريبيون حبيرا اتعباي مربب حبريتا سودان كم زختبل تبتيبا أب منغو سراويت إثيوبيان حيلتات تግራይን استخايده نتناي 2022 سممع سلام بريتوريا أب سقات زأتوى كينات سعيبو أب منغو إثيوبيان سودان زلو دباوي كبابيتات لوم حموس بتزامادي هدا الله أب زوبا شررينا إثيوبيان أب تقا الفاشقا سودانن بخبير براتن ناي درونات دبدباتن زتقالل كينات مستخايده أب دباوي مسمر زنبره وتهدراوي من قسقاسات نجزيو دو كم زبله أب تخبابي زلو منشتات نسودان تريبيون حبيرام هزباوي ويان حرنة تግራይ حوحات نفدرالاوي منغستي إثيوبيا بمولع ግጭት كسيسو الله አዲስ አበባ ግን بزعبا زفጻመ زهابتو وقعو مغلصي يلن እዚ ወጥሪ ሕብረት አፍሪካ ብውሕዱ 600,000 ሰባት ከም ዝተቆትልሉ ዝገመቶ ኩናት ክልል ትግራይ ንኣስታት 4 ዓመታት ደው ድሕሪ ምባሉ ኣብ ሰሜን ኢትዮጵያ ሓድሽ ኩናት ከይውላዕ ስግኣት ዘስዓበይ ሓደ ናይ ኢትዮጵያ በዓል ስልጣን ሕወሓት ብምኽሳስ እቲ ጉጅለ ኣብ ጥቃትን ኢትዮጵያ ኤርትራን ሱዳንን ዘራኽብ ሰለስቲኣዊ ደባዊ ከባቢ ኣብ ዝርከቡ ናይ ኢትዮጵያ ኣሃዱታት መጥቃዕቲ ከም ዝጀመረ ገሊጹ እቲ በሃገራዊ መራኸቢ ብዙሃን ዝተጠቕሰ በዓል ስልጣን ሕወሓት ምስ ምልሻ ፋኖን ሰራዊት ሓርነት ኦሮሞን ከምኡውን ምስ ናይ ደገ ኣካላትን ብምትሕብባር ስሉሳዊ ኪዳን ኣቂሙ ወተሃደራዊ መጥቃዕቲ ይገብር ከም ዘሎ ብምግላጽ ንኢትዮጵያ ናብ ዝዓበየ ዞባዊ ኩናት ንምስሓብ ዝዓለመ ናይ ኢደ ዙር ኩናት እዩ ኢልዎ እቲ ወጥሪ ካብ ኦም ሓጀር ኤርትራ ብሑመራ ኢትዮጵያ ቢሉ ክሳብ ሓምዳይትን ኣላቅዲን ሱዳን ኣብ ዘሎ ሰለስቲኣዊ ደባዊ ኩርናዕ ዝዝርጋሕ ናይ ኢትዮጵያ ዜና ኣገልግሎታት ብሰሉስ ከም ዝሓበረኦ ሬሳታት 15 ተጋደልቲ ትግራይ ካብ ፈለግ ሰቲት ሱዳን ዝተረኽበ ኮይኑ ኣብ ምብራቃዊት ሱዳናዊት ከተማ ዋድ አልሂሊዮ ዝርከብ ሆስፒታል ድማ ኣብቲ ውግእ ዝቆሰሉ 6 ሰባት ኣሐኪሙ ትግራይ ቲቪ ብወገና ኣብ መንጎ መራሕቲ ሰራዊት ኤርትራን ሕወሓትን ኣብ ትግራይ ዝተኻየደ ኣኼባ ዘርኢ ምስሊ ኣመሓላሊፋ ኣብቲ ኣኼባ ናይ ኤርትራ ትግራይን ሕወሓትን ባንዴራታት ተሰቒሎም ነይሮም
እታ ኣኼባ ኣብ መንጎ ኤርትራን ትግራይን ዝግበር ወተሃደራዊ ምትሕብባር ተባሂሉ ዝተገልጸ ኮይኑ ካብ 1 ነሓሴ 2026 ጀሚሮ ኣብ መንጎ ሰራዊት ኢትዮጵያን ሓይልታት ትግራይን ሓድሽ ኩናት ምጅማሩ ምስ ዝግለጽ ዘሎ ጸብጻባት ዝተሓሓዝ እዩ። ብዛዕባ እዚ ኣኼባ እዚ ካብ መንግስቲ ኢትዮጵያ መንግስቲ ኤርትራ ወይ ካብ ሕወሓት ዝተዋሃበ ወግዓዊ ርእይቶ የለን። እዚ ፍጻመታት እዚ ኣብ መንጎ ደባውያን ማሕበረሰባት ኤርትራን ትግራይን ዘሎ ርክብ ንምስፋሕ ኣብ ግንቦት 2025 ብዛዕባ ዝጀመረ ጽምዶ ዝተባህለ ምንቅስቓስ ስርሑ ብንጡፍ ኣብ ዝዓየሉ ዘሎ ህሞት እዩ ዝመጽእ ዘሎ። መንግስቲ ኢትዮጵያ ነዚ ናይ ጽምዶ ተበግሶ ኣቐዲሙ ዝነቐፎ ኮይኑ ኣብ መንጎ ኣስመራን ሕወሓትን ዘሎ ንፌደራል መንግስቲ ኢትዮጵያ ንምጉዳእ ዝተመስረተ ምንቅስቓስ እዩ ብምባል ኮኒንዎ ነይሩ። ተዓዘብቲ ኣብ ትግራይ ዝካየድ ሓድሽ ኩናት ነቲ ናይ 2022 ዓመተ ምህረት ስምምዕ ሰላም ከበላሽዎ ዘይኮነስ ንምሉእ ቀርኒ ኣፍሪካ እውን ዘይምርግጋእ ክፈጥር ከም ዝኽእል የጠንቅቑ። ክቡራት ተኸታተልትና እዚ ክሰምዖ ፀናሕኩም ሱዳን ትሪቢዩን ዝፀብፀበቶ እዩ ነይሩ። ኣብይ ኣሕመድን ኣምባሳደር ኢትዮጵያ ኣብ ኬንያ ኮይኑ ዘገልግል ዘሎ ባጫ ደበሌን ጽባሕ ዓርቢ እቲ ሓደ ብቋንቋ ኦሮሞ እቲ ሓደ ብቋንቋ ኣምሓርኛ ሰፊሕ ቃለ መሕትታት ከካይድ እዮም። ኣብቲ ንመወዓውዒ ተባሂሉ ዝተዘርግሐ ቁራጽ ቪድዮታት ባጫ ደበሌ ናይ ኣምሓራ ፋኖ ናብ 4 ኪሎ ፍጹም ኣይክመጹን እዮም፣ እዚ ኩናት እንተተወሊዑ ካርታ ሃገራት ክቕይር ይኽእል እዩ፣ ናይ ሻዕብያ መወዳእታ ከስዕብ እዩ ክብል እንከሎ ኣብይ ኣሕመድ ከዓ ኣብ ልዕሊ ናይ ኤርትራ ዋንነት ዘለዎም ገለ ቦታታት ሕቶ ፈጢሩ ኣሎ። ብዛዕባ እዚ እቲ ቃለ መሕትታት ብዕሊ ምስ ተፈነወ ርእይቶ ክንህበሉ ኢና። ናብ ናይ መወዳእታ ኣህጉራዊ ሓበሬታና ምስ እንሰግር ክቡራት ተኸታተልቲ መስትያት ቤትና ፕሬዚደንት ዩክሬን ቮሎዶሚር ዘለንስኪ ኣብ ማሕበራዊ መራኸቢታት ኣብ ዝዘርግሖ ጽሑፍ ሓይልታት ምክልኻል ሃገሩ ኣብ ያሮስላቭል ዝርከብ መጻረዪ ስላቭነቭት ያኖስን ኣብ ባሽኮርቶስታንን ዝርከብ መጻረዪ ነዳዲ ከም ዝሃረሙ ገሊጹ። ኣቐዲሙ ድሕሪ መጥቃዕቲ ድሮናት ዩክሬን ካብ ኣንፈት መጻረዪ ነዳዲ ያሮስላቭል ጸሊም ትኪ ንሰማይ ክወፅእ ተራእዩ። ኣማሓዳሪ ያሮስላቭል ሚካኤል ኤቭራየቭ እተን ነቲ ዞባ ዘጥቃዓ ድሮናት ዩክሬን ከም ዝዓነዋ ዝወደቐ ዝተፈናጨለ ኣካላተን ከዓ 3 ኣባይቲ ከም ዘዕነወ ኣመልኪቱ። ዘለንስኪ ሓይልታቱ ኣብ ጸሊም ባሕሪ 2 ወተሃደራውያን ጀላቡ ሩስያ ከም ዝሃረሙ እውን ተዛሪቡ። ሩስያ ብወገና ኣብ ዞባ ካርኪቭ ዩክሬን ኣብ ዝርከብ መደበር ባቡር ብዘካየደቶ መጥቃዕቲ 2 ሰባት ክሞቱ እንከለዉ 8 ሰባት ከም ዝቆሰሉ ኣማሓዳሪ እቲ ዞባ ኣፍሊጡ። እቲ ኣማሓዳሪ ኣብ ቴሌግራም ኣብ ዝዘርግሖ ጽሑፍ ገለ ካብቶም ዝተጎድኡ ኣብ ከቢድ ኩነታት ከም ዘለዉ ገሊጹ። ሩስያ ኣብ ካርኪቭ ባላክልያ ብዝፈጸመቶ መጥቃዕቲ እውን 3 ሰባት ከም ዝተቆትሉ ተገሊጹ። ኣብ ዩክሬን ኣብ ዝሓለፉ ሰሙናት ብርክት ዝበሉ ኣብያተ ትምህርቲ ኣብያተ ጽሕፈት መንግስትን ኣባይትን ብሩስያ ዓንዮም ኣለዉ። ዩክሬን ኣብ ልዕሊ መሰለጠታት ሓይሊ ኤሌክትሪክ ሓዊሱ ኣብ ልዕሊ ሲቪላዊ ትሕቲ ቅርፂ ሩስያ እትገብሮ መጥቃዕቲ እውን ኣዕብያቶ ትርከብ። ክቡራት ተኸታተልቲ መስትያት ቤትና ንሎሚ 6 ነሓሴ 2026 ዘዳለናልኩም ትሕዝቶ መስትያት ቤትና ኣብዚ ዛዚምና ኣለና። ጽባሕ ብኻልእ ኣርእስቲ ክሳብ ንራኸብ ደሓን ጽንሑ። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። كفوت لساني من يزعصوني عيسجدن علي عبطاقوت ملاخي الطاوخ قنا مستلي فتحي